ክቡራትን ፍትዋትን ተኸታተልቲ መደብ ሞዛይክ፣ ካብዚ ቀጺልና ነቕርበልኩም ንኡስ መደብና ጥበብ ዝዳህሰሰቶ ትሕዝቶ እዩ ክኸውን። ኣብዚ መደብ እዚ ተዳህሲሱ ዘሎ ንሓንቲ ኣብነታዊት ኣደ ኣብ ሓዳራ ዘለዋ ተገዳስነት፣ ትግሃት፣ ከምኡ እውን ኣብ ኣጠቓቕማ ግዜኣ ኣተኲራ እትዓዮ ስራሓት፣ ብፍላይ ብፍላይ ድማ ኣብ ስነ ጽሑፍ ዘለዋ ዓቕማ ምስቲ ናይ ሓዳር እናሳለየት ኣብ ኣጠቓቕማ ግዜኣ እናወሃሃደት ዝበጽሐቶ ደረጃ ዘንጸባረቐቶ ዓወት ዝገልጽ ወይ ድማ ዝድህስስ ትሕዝቶ እዩ ተዳልዩልና ዘሎ እሞ፣ ምሉእ ትሕዝቶኡ ብሓባር ክንከታተሎ ናብታ መደብ ከስግረኩም እየ። ኣብ 1993 ኣብ ማይ ተመናይ ተወሊዳ። ካብ መባእታ ክሳብ ካልኣይ ደረጃ ካብቶም ብሉጻት ተምሃሮ ብምዃን ብልጫ እናወሰደት እያ ዛዚማቶ። ብድሕሪ እዚ ሃገራዊ ግቡእ ንምፍጻምን ናይ 12 ክፍሊ ትምህርታ ንምቕጻልን ምስ መበል 23 ዙርያ ንሳዋ ኣብ ዝወረደትሉ እውን ምሉእ ነጥቢ ብምምዝጋብ ንሽልማት ዛግረ ዝበቕዐት እያ። ሳሮን ዳንኤል። ወለዲ ሳሮን ኣቶ ዳንኤል ተኸስተን ወይዘሮ ለተኺዳን ኣርኣያን መምሃራን ብምዃኖም ደቆም ናይ ትምህርቲ ተገዳስነት ንኽህልዎም ዓቢ ተራ ነይርዎም እዩ። ብዘይካዚ እውን ሳሮን ኣብ ናይ ምንባብ ባህሊ ዘለዎም ስድራ ቤት ዓብያ። ኣነ ዝነኣስኩ እየ ካብ ኣሕዋተይ። ስለዚ ኣሕዋተይ ኩሉ ግዜ ምናዳ ብፍላይ ሓደ ሓወይ ኖህ ሽሙ ኣሎ። ኩሉ ግዜ ንዓይ በብግዜኡ ዘድልየኒ ዓይነት መጻሕፍቲ የምጽኡለይ ነይሮም ማለት እዩ። ኣብ መባእታ ቤት ትምህርቲ ከለኹ ከምዚ ናይ ዛንታታት ኣዘናጋዒ ዝኾነ ከም በዓል ቆላሕታ፣ ናይ በዓል ቶም ሶዌር፣ እዚ ናይ ፒኖኪዮ ገለ ዝተተርጎመ ኣዘናጋዒ ጽንጽዋያት የምጽኡለይ ነይሮም። ኣብ ካልኣይ ደረጃ፣ ኣብ ማእከላይ ደረጃ ኸኣ ናይ በዓል ቺንዋ ኣቺበ፣ እዚ ንኣሽቱ ንኣሽቱ ዛንታታት ከምዚ ናይ በዓል ዶርያን ግሬይ ገለገለ ከምኡ ዓይነት መጻሕፍትታት የንብብ ነይረ። ካብኡ ብዝተበገሰ ዋላ ኣብ ላይብረሪ እውን ሜምበርሺፕ ብምእታው፣ እንታይ ዝበሃል መጻሕፍትስ ከምዚ ዝኾነ ወልፊ ሒዝኒ ብቀጻልስ ከንብብ ነይረ ማለት እዩ። ኣብ ካልኣይ ደረጃ ኸኣ እዚ ዓበይቲ ናይ ኖቨል መጻሕፍቲ፣ ናይ በዓል ሲድኒ ሸልደን፣ ናይ በዓል ጆን ግሪሻም፣ ዳንኤላ ስቲል ገለ ናቶም የንብብ ነይረ ማለት እዩ። ክሳዕ ሕጂ እውን የንብብ እየ። ዝተፈላለዩ ዓይነት መጻሕፍቲ የንብብ እየ። በዚ ኸኣ እቲ ናይ ምንባብ ተመስጦ እንታይ ክኸውን ኣኽኢሉኒ? ኣብ ትምህርቲ ዕውቲ ክኸውን ኣኽኢሉኒ። ምኽንያቱ ትምህርቲ ክትዕወት እንድሕር ደኣ ኮንካ ከተንብብ ኣለካ። ኮፍ ኢልካ ከተንብብ ክትክእል ኣለካ፣ ክትርዳእ ክትክእል ኣለካ። ሳሮን፣ ናይ ምንባብ ወልፊ ምስ ዝህልወካ፣ ንኣካዳሚያዊ ትምህርቲ ፍልጠት ክትድልብ እናተሃንጠኻን እናተዛነኻን ክትመሃሮ ዝሕግዝ ምዃኑ እያ ትገልጽ። በዚ ድማ ኮለጅ ኣትያ ዓውዲ ህዝባዊ ጥዕና ኣብ ዘጽናዕትሉ፣ ጻዕቂ መጽናዕትን ምርመራን ኣይበድሃን። ብልዑል ማዕርግ ተመሪቓ ድማ ሎሚ ኣብ ማእከላይ ቤት ጽሕፈት ሚኒስትሪ ጥዕና ተመዲባ ነቲ ዘምሃራ ሕብረተሰብ ኣብ ምግልጋል ትርከብ። ስራሕ ጽቡቕ እዩ። ካብቲ ናይ ትምህርቲ ፍልይ ዝበለ እዩ። ምኽንያቱ ናብቲ ናይ ሓቂ ዓለም ኢኻ ትመጽእ ዘለኻ፣ ናብቲ ሪያሊቲ ኢኻ ትመጽእ ዘለኻ። እቲ ባይታ ደሎ፣ እቲ ኣብ ቲዮሪ ደሎን በበይኑ ክጸንሓካ ክእል እዩ። ግን ነናቱ ብድሆታት ኣለዎ፣ ኦፍ ኮርስ። ግን ከመይ ጌርካ እኹል ሰብ ትኸውን፣ ከመይ ጌርካ በዳሂ ሰብ ትኸውን ከኣኒ ኣብኡ ኸኣ ኣጸቢቑ ፍትነካ እዩ ማለት እዩ። ኣብ ወረቐት ጥራይ ዘይኮነስ ብህይወት ማለት እዩ። ምስ ሪሰርች ምትሓዝ ኣለዎ። ኣነ ኣብ ሄልዝ ፕሮሞሽን እየ ዘለኹ። ኣብኣ ኸኣ ኣብታ ናይ ጎስጓስን ሓበሬታን ዩኒት ኣለኹ ማለት እዩ። ስለዚ ኣብ ዝተፈላለዩ ቦታታት እንዳኸድኩ ይምህር፣ ትሬኒንግስ ንህብ፣ ሓድሽ ትምህርትታት ምስ ኣብ ደገ ዘለዉ መሻርክትና ምስ ናይ UN ኤጀንሲስ ማለት እዩ፣ ምስኦም ብዝገብሩልና ምትሕብባር ዝኾነ ንረኽቦ ሓድሽ ትምህርትታት፣ ሓድሽ ኣገባባት ናይ ሪሰርች ይኹን ካልእ ይኹን፣ ንሕና ኣብ ሄድኳርተር ዘለና ተማሂርና ናብ ሙሉእ ዞባታት እንዳኸድኩ ይምህር ማለት እዩ ምስ መሳርሕተይ። መንእሰይ ሳሮን ኣብ 2016 ተመርዓ ክልተ ውሉዳት ፍረ ብርካውን ሪኣ ትርከብ። ምምስራት ስድራ ቤት ናቱ ፍሉይ ጣዕሚ እኳ እንተሃለዎ፣ ጾር ዘሰክምን ሓደ ካብ ፈተነታት ናይ ህይወት እትሓልፈሉን መድረኽ እውን እዩ። ናይ ዘቤታዊ ዕዮን ምዕባይ ቆልዑን ሓላፍነት ጎኒ ጎኒ ድማ ብደገ ሰሪሕካ ክትኣቱ ዘለዎ ክብደት ማዕረ ክንደዩ ኣብ ዝተወቀስናያ? ሒዙካ ክተርፍ ክእል እዩ፣ ክውሕጠካ ክእል እንድሕር ደኣ ኣፍቂድካሉ ማለት እዩ። ግን ከም ጓል ኣንስተይቲ፣ ከም ኤርትራዊት ጓል ኣንስተይቲ ዘለካ ብድሆታት ሓሊፍካ፣ ሰጊርካ፣ ስዒርካ እቲ ንስኻ ትብህጎ ሰብ ክትከውን ትኽእል ኢኻ ማለት። ኣነስ እንታይ ዓይነት ሕልሚ ኣለኒ፣ እንታይ ክበጽሕ ደሊ እዩ ወሳኒ። እቲ መገዲ ከቢድ ክኸውን ይኽእል እዩ ምስ ሓዳር ምስ ውላድ፣ ግን ክብድሆ ከም ዝኽእል ክኣምን ኣለኒ። ምናልባት ነዊሕ ግዜ ክወስደለይ ይኽእል፣ ምናልባት ብዙሕ ጻዕሪ ክወስደለይ፣ ብዙሕ ከህልኸኒ ይኽእል ይኸውን፣ ምኽንያቱ ብዙሕ ሓላፍነታት ስለ ዘለኒ። ግን እንድሕር ደኣ መዲብያ ክበጽሓ ክእል እየ። እቲ ክበታ መንገዲ ትፍኮስ ክበጽሓ ከም ዝኽእል ኣሚነ ክጓዓዝ ክኽእል ኣለኒ ማለት እዩ። ሕጂ ብኸምኡ ዓይነት ኣተሓሳስባ ኸዓ ክሳብ ሕጂ ከምኡ እንዳበልኩ ከይድ ኣለኹ ማለት እዩ። ኣምላኽ መስገን፣ ብዙሕ ዝተሰናኸልኩሉ ነገራት የብለይን። ኣብ ነገራት ዘለና ዝምባለ ብዕላማ ወይ እውን ንሱ ብዝመርሓና ኣንፈት ናብ ሓደ ደረጃ ዘብጽሓና እዩ። ንሳሮን ከኣ ዘለዋ ፍሉይ ፍቕሪ ናይ ምንባብ ሓዳስ ፍርያት ኣብ ከብሒ መጽሓፍቲ ንኣንበብቲ ከተበርክት ኣኽኢልዋ ኣሎ። እዛ ኣብ ዝሓለፈ ወርሒ ሕዳር ዝተመረቐት ቅያታት ሸርሎክ ሆምስ እትብል ካብ ናይ እንግሊዝኛ መጽሓፍ The Case Books of Sherlock Holmes ዝተተርጎመት እያ። ኣብ መስርሕ ምትርጓም እዛ መጽሓፍ ብፍሉይ ዝሰሓበና እንተ ነይሩ፣ ሳሮን ንኻልኣይ ውሉዳ ነብሰ ጾር ኣብ ዝነበረትሉ እዋን ምዃኑ እዩ። ምስ ኩሉ እቲ ንሓንቲ ነብሰ ጾር ኣደ ዘጋጥማ ጸገማት ድማ ኣብ ውሽጢ ሓሙሽተ ኣዋርሕ ዛዚማታ። እዚኣ መጽሓፍ ኣብ 2021 ኣብቲ መጀመርያ ኣዋርሕ ሽዑ ነፍሰ ጾር ነይረ ንኻልኣይቲ ውላደይ። ሽዑ ብዙሕ ትራንስፖርት ኣይነበረን። ስለዚ ምስቲ ነፍሰ ጾር ዝነበርክዎ ኩነታት ካብ ስራሕ ቁሩብ ግልል ኢለ ነይረ ማለት እዩ፣ ክመላለስ ስለ ዘይክእል ዝነበርኩ። ስለዚ ከምቲ ዝበልኩ ኸዓ ናይ ምንባብ ልምዲ ኣለኒ። ስለዚ ሓደ ምሸት እዩ ሒዘያ ነዛ መጽሓፍ፣ ኣብ እታ ኮፍ ድበልኳስ ወዲኤ እያ። ምኽንያቱ ብጣዕሚ መሲጣትኒ፣ ብጣዕሚ መሳጢት ጽሕፍቲ ስለ ዝኾነት። ደስ ስለ ዝበለትኒ ኸዓ እዚኣስ ናብ ብዙሓት ሰባት እንተበጽሐት ጽቡቕ ነይሩ ኢለ ብምሕሳብ ተበጊሰ ማለት እዩ። መሳጥነታ ከየጥፍአት፣ እቲ እንታይ ዝበሃለ መቐረታ ከየጥፍአት ከመይ ገይረ ዓቂበ የቕርባ ብምባል ብዙሕ ጻዕሪ ገይረ ማለት እዩ። ሕጂ ምስቲ ዝነበርክዎ ኩነታት ናይ ነፍሰ ጾር ጥራይ ደይኮነ፣ ብሓፈሻ ናይ ሓደ ናይ ትርጉም ስራሕ ክትሰርሕ ከለኻ ክብደት ኣለዎ። ምኽንያቱ ናትካ እንድሕር ደኣ ኮይና እታ ስራሕ፣ ናይ ምትዕጽጻፍ ቦታ ወይ ናይ ማኑቨር ቦታ ኣለካ። ናብ ድላይካ ክትጠዋወያ ትኽእል ኢኻ። ናይ ትርጉም እንድሕር ደኣ ኮይና ግን ዝገትኣካ ነገር ኣሎ። ክትሕልዎ ዘለካ ደረጃ ኣሎ፣ ክትሕልዎ ዘለካ መስርዕ ኣሎ ማለት እዩ። ካብኡ ከይሓለፍካ መቐረት ከየጥፋእካ ከመይ ጌርካ ብልጽቲ ስራሕ ትገብራ ሕጂ ብዙሕ ጻዕሪ ይሓትት ማለት እዩ። ብዝኾነ ግን ወዲኤያ ማለት እዩ ሽዑ ቅድሚ ምሕራሰይ። እቲ ሽዑ ዝነበረ ቻለንጅ ናይ ለይቲ እሞ ምስ ኩሉ ህይወትካ እንዳ ኣካየድካ ክትገብሮ ብዓብዩ እቲ ስራሕ ከቢድ እዩ። ከምዝን ከምትን እቲ ዝዓበየ ዝኽርስ እሱ እዩ። እቲ ነፍሰ ጾር ኮይና ከምቲ ሱራፊኤል እውን ብድሕሪት ጽሒፉላ ዘሎ ክልተ ማንታ ውሉዳት ማለት እዩ። እዛ መጽሓፍ እዛ ቆልዓ እውን ብሓደ ክልቲኦም እንታይ ዝበሃል ክትገብር ክኢላ። ልዕሊ ኩሉ ሕጂ እቲ ትምህርቲ ናተይ ንሱ እዩ። እቲ ኣነ ዝወሰድክዎ ትምህርቲ ሲ ብዓቕሊ ብምጽማም ከመይ ጌርካ ዝኾነ ስራሕ ጀሚርካ ክትፍጽም ትኽእል። እዚ ንብዙሕ ሰብ እውን ትምህርቲ ክኸውን ይኽእል እዩ። መጽሓፍ ቅያታት ሸርሎክ ሆምስ ኣርባዕተ ዛንታታት ዝሓቖፈት ኮይና፣ ፍሉይ ናይ ምምርማር ክእለት ናይ ዘለዎ ቀንዲ ጠባይ ሸርሎክ ሆምስ እትገልጽ እያ። ናይ ሳድስን ሳልስን ቃላትን ዘዋሰበትን ግቡእ ኣጠቓቕማ ስርዓተ ነጥብን ዝሓዘለት ብምዃና እውን፣ ጎኒ ጎኒ እቲ ዛንታ ናይ ኣጸሓሕፋ ትምህርቲ እትህብ እያ። ቀንዲ መሳጢ፣ እንደገና ከዓ መሃሪ ክኸውን ዝኽእል ድብሎ ነገር እንድሕር ደኣ ኣሎ፣ ሸርሎክ ሆልምስ ነገራት ኩሉ ግዜ ብፍልይ ዝበለ ዓይኒ እዩ ዝጥምቶ። ኩሉ ግዜ ንዝኾነ ነገር ኣቃሊሉ ኣይርእን እዩ። ብፍልይ ዝበለ እዩ ከዓ ዝጥምቶ። ሕጂ ኩሉ ግዜ ምስኡ ድኸይድ ካልኣይ ኣሎ፣ ዶክተር ዋትሰን ዝበሃል ኣብቲ ካራክተር ማለት እዩ። ሕጂ ኣብ ሓንቲ ክፋል እንታይ ይብል? ኣነን ሸርሎክን ሲ ሓደ ዓይነት ነገር ኢና ርኢና። ኣነ ኸዓ ናይ እኹል ሰብ ብልሒ ኣለኒ እየ ዝብል፣ ግን ከመይ ገይሩ ንሱ ብዙሕ ነገራት ክፈልጥ ክኢሉ፣ ኣነ ኸዓ ዋላ ሓንቲ ክፈልጥ ዘይከኣልኩ ኢሉስ ይድነቕ ማለት እዩ። ስለዚ ነገራት ብፍሉይ ዓይኒ ምጥማት ወይ ከዓ ብክሪቲካል ቲንኪንግ ምርኣይ ክሳዕ ከመይ ኣገዳሲ ምዃኑ፣ ምክንያቱ እቲ ዝፈትሖ ገበናት ኣብቲ ዛንታታት፣ ኣብ ኩለን ዛንታታት እቲ ንሱ ዝፈትሖ ገበናት ብጣዕሚ ክርከብ ደይክእል ብልሕታት ወይ ሸርሕታት እዩ ድፈትሕ ማለት እዩ። ሳሮን ነፍሰ ጾር ኮይና ነዛ መጽሓፍ ኣብ ትትርጉመሉ ዝነበረት እዋን ክሳብ ላፕቶፕ ሒዛ ንኽትጽሕፍ ትሽገረሉ ግዜ ነይሩ እዩ። በዓል ቤታ ኣቶ ሱልጣን መሓመድ ስዒድ ኣብ ገዛ ዝገብረላ ሓገዝን ናይ ስነ ጽሑፍ ክእለት ዘለዎ ብምዃኑ እውን ኣብ መስርሕ ምትርጓም ናይዛ መጽሓፍ ኣበርክቶኡ ዓቢ ከም ዝነበረ ትገልጽ። ሕጂ ዕድል ዝገበርክዎ፣ ኣብ መንጎ ቦኽረይን ካልኣየይን ናይ ዕድመ ፍልልይ ኣሎ። ስለዚ ብዙሕ ኣይተሸገርኩን በቲ ቀዳማይ ውላደይ። ኦፍ ኮርስ ሓላፍነት ኣለኒ ናቱ እውን፣ ግን ደሓን ዝኾነ እዩ ነይሩ። ናይ በዓል ቤተይ ሕጂ ክገልጾ ከለኹ ብጣዕሚ ካብ መጀመርያ ከምዚኣ ክገብር ሓሲበ ምስ በልኩ ካብታ ዝሓሰብኩላ ሞመንት፣ ካብታ እዛ ስራሕ እዚኣ ዝተሓሰበትላ ሞመንት ኣትሒዙ እዩ ኣብ ጎነይ ኮይኑ ተሰሊፉ ብኩሉ መዳይ ማለት እዩ። ሕጂ ቀዳምነት ኣጆኺ ክብለካ ከሎ ሰብ፣ እቲ ምሳኻ ዘሎ እቲ መጻምድትኻሲ ኣጆኺ ክብለካ ከሎ ዝዓበየ ሓይሊ እዩ። ኣብ ሓዳር ክልተ መጻምዲ ተመላሊኦም ዝዓይዎ ስራሕ ዝያዳ ስኒትን ፍቕርን ዝወልድ እዩ። ከምቲ በዓል ቤታ ዝገብረላ ደገፍ፣ ሳሮን እውን ብግዲኣ ሱልጣን ኣዳልይወን ካብ ዘሎ ሸውዓተ ሰነዳውያን ፊልምታት ኣብ ፍኖተ ሻዕብያን ኣርባዕተ ክፋላት ቀይሕ መስመርን ናይ እንግሊዝኛ ሳብታይትል ማለት ትርጉም ሰሪሓ እያ። እቲ ናይ ሳብታይትል ስራሕ ካብዚኣ መጽሓፍ ድኸብድ ኮይኑ እዩ ረኺበዮ። ምኽንያቱ እቲ ዝነበርክዎ ኩነታትን እቲ ዘለኒ፣ እቲ ዘለኽዎ ኩነታት ሕጅን እቲ ዘለኒ ጽበት ናይ ግዜን ከምኡ ገብሮ ማለት እዩ። ምኽንያቱ ህፃን ቆልዓ ሒዝካን ነፍሰ ጾር ኮንካን በበይኑ እዩ። እቲ ህፃን ቆልዓ ሒዝካ ኣዝዩ ይኸብድ ማለት እዩ። እንደገና ሕፅረት ናይ ግዜ ከ ኣለዎ፣ ገደብ ናይ ግዜ ስለ ዘለዎ ኣብ ሓፂር እዋን ብቑዕ ዝኾነ ሳብታይትል ከዳሉ ኣለኒ ማለት እዩ፣ ስታንዳርዱ ዝሓለወ፣ ደረጅኡ ዝሓለወ። ስለዚ ማለት እዚ እውን ቃልሲ እዩ። ማለት ምቅላስ ኣይተርፍን እዩ። ሰዓታት ናይ ድቃስካ እንዳጉደልካ ድዩ ካልእ ምሻሎ እንዳተዓጻጸፍካሲ ተሰሪሑ ኣሎ ሶፋር። ዝኸበርኩም ተዓዘብትና፣ ጓል ኣንስተይቲ ኣብ ስድራ ቤት ዘለዋ ጉደ ብኹሉ መዳይ ብዙሕን ዝያዳ ጾር ዘሰክመን እኳ እንተኾነ፣ ግቡእ ኣጠቓቕማ ግዜ፣ ናይ ሓድሕድ መጻምድቲ ምርድዳእን ክኽእሎ እየ ናይ ምባል ሓቦ እንተ ደኣ ሃልዩ ግን፣ ነቲ ክብጻሕ ዝድለ ዓወት ከም ዘይሰናኸል እዞም እንከታተሎም ዘለና ስድራ ሓደ ኣብነት እዮም። ኣብ ደቂ ተባዕትዮን ደቂ ኣንስትዮን ዘሎ ናይ ማዕርነት ሕቶ ኩሉ ግዜ ሓደ ወገን ዘውሕሶ ወይ ዝገብሮ እዩ ኮይኑ ዝስምዐን፣ ኩሉ ሰብ ከምኡ ኮይኑ እዩ ዝስምዖ። ሕጂ ነቲ ንስኻ ትደልዮ ሓርነት ብምንጽብራቕካ ኢኻ ተረጋግጾ። እቲ ምንጽብራቕ ዝበሃል ዘሎ ድማ ሓደ ከምዚ ዓቕምኻ ከተነኣእስ የብልካን። ኖ፣ ክገብሮ ይክእልኒ ገለ። ኦፍ ኮርስ ፍሉጥ እዩ እቲ ዘሎ ብድሆታት፣ ቀሊል ኣይኮነን ንጓል ኣንስተይቲ ዘለዋ ብድሆታት፣ ግን ዓቕምታታ ብግቡእ ክትፍትሽ እንድሕር ክኢላ፣ ነቲ ዘለዋ ዓቕምታት ድማ ናብ መዓላ ናይ ስራሕ ከተውዕሎ እንተኽኢላ፣ እቲ ምንጽብራቕ ዝበሃል ክመጽእ ይኽእል እዩ። ምንጽብራቕ እንተመጺኡ ድማ እቲ ንብሎ ዘለና ናይ ማዕርነት፣ ሓርነት፣ ከዓ ክሰምር እውን ይኽእል እዩ። ስለዚ ዝኾነ ካልእ ኣካል መፂኡ ዝህበካ ወይ ዝፈጥረልካ ደይኮነስ ባዕልኻ ትገብሮ ምዃኑ እዩ። ብሓፈሻ ግን ክንሪኦ ከለና ዋላ ኣብ ስነ ቁጠባ እውን ይግለጽ እዩ። ናይ ሓንቲ በዓልቲ ሓዳር ጓል ኣንስተይቲ ሲ ክንደይ እንታይ እዩ እቲ ኢኮኖሚክ ቫልዩ ናታ ወይ ቁጠባዊ ረብሓ? ማስተር ኦፍ ዘ ፋሚሊ ይበሃል። ሰብኣይ ክንዲ ዝእቶት ኣለዎ፣ ደሞዙ ክንድዚ እዩ። ናይታ ጓል ኣንስተይቲ ግን ኣይግለጽን እዩ ዝበዝሐ ግዜ። እቲ ኣብ ክሽነ ምውዓል፣ ነቲ ስድራ ዝኸውን ናይ ምግብና ጉዳይ ምድላው፣ ቆልዑት ምዕባይ፣ ሓፈሻዊ እቲ መስርሕ ናይ ጥንስን ሕርስን ዘሎ ክሳዕ ክንደይ ኢኮኖሚክ ቫልዩ ኣለዎ ብዙሕ ኣይንገልጾን ኢና። እዚ ኢኮኖሚክ ቫልዩ ዘሎ ኣብተን ዝሰርሓ ደቂ ኣንስትዮ ማለት እዩ። ኣብዚ ዝተቓሊዐን ኣለዋ ንከምዚ ዓይነት ነገራት እቲ ዓቕምስ ይንፀባረቕ ኣሎ ማለት እዩ። መሊሰን ድማ ስራሕ ከይደን ወፍራ ዝሰርሓ ንብላ ኣለና። ስለዚ ጓል ኣንስተይቲ ከምዝን ከምዝን ፀገማት ኣሎ፣ ከምዝስ ክበፅሖ ይክእልኒ እየ፣ ከምዝስ ክገብር ኣይክእልኒ እየ ዝብል ኣተሓሳስባ ኣወጊዳ፣ ኩለን ደቂ ኣንስትዮ ከምኡ ኣወጊደን ክገብራ ይኽእላ እየን፣ ክሰርሓ ይኽእላ እየን። ኣብ ህይወት እንጎናጸፎም ዓወታትን ዘጋጥሙና ተመክሮታትን ንዝያዳ ዕቤት ዝድርኹና እዮም። ሳሮን ዛጊት ቀሲማቶም ካብ ዘላ ተመክሮታት እውን ንዝዓበየ ገስጋስ ስራሕ መንገዲ ክኸፍተላ ሰናይ ዕድል ንምነ። ቀዳምነት ሓደ ነገር ክገብር ኢለ ተበጊሰስ ኣብ ባይታ ከዓ ተግባራዊ ኮይኑ ክሪኦ ከለኹ ምሽ እቲ ዝፈጥረለይ ዕግበት ማለት እዩ። ሕጂ ነዚ ዕግበት እዚ ሓንሳእ እንድሕር ደኣ ጥዒምካዮ ከዓ መመሊስካ ኢኻ ትደልዮ። ስለዚ መመሊሰ ንቕድሚት ክኸይድሲ ክደፍኣኒ እዩ ማለት እዩ። ከምዚ ፍሉይ ዓብ ስራሕ፣ ኣደናቒ ስራሕ ገለ ሰሪሐ ኢለ ኣይሓስብን እየ፣ ግን ናብቲ ኣነ ክበፅሖ ዝደሊ ቦታ ሓደ ስጉምቲ ንቕድሚት እዩ ኢለ እየ ድሓስብ። ብስነ ፅሑፍ ይኹን ብካልእ መዳያት ክዓብየሉ ዝደሊ መደባት ከዓኒ በዳሂት ጓል ኣንስተይቲ ኮይነ ክሓልፎ ከም ዝኽእል፣ ክገብር ከም ዝኽእል ሓደ መርትዖ እያ ንዓይ ዋላ ንኻልእ ሰብሲ መርትዖ እያ እዚኣ።